سلامتنا تقبلوا فنونا أب مكتالة تركب زخبركم تعذبتنا كم يتمسيو نلومي قدام 10 شديشان حاسة ساعة شعات تستلالوا هاجراون زينات حيزة لكم قريبة زلخم ما كده حجوسي نمكتالكم بخبر نعدمكم بغندي أرست زينة فيلم سنتوب هاجرنا زعم بمدرخات الزتا بزلاق النت كودب نقاديان فيستيفال أسخا خيرهم ባህልን ባበዝ ዘተባበዕ አጋጣሚታት ክስስን ደረስትን ነጋድያን ፌስቲቫል ኤርትራ 2025 ጸውያም ሚኒስትር ሕርሻ አብ ጋድም ሐሊብ ቋሚ ማዕከል ቁጥጥር አንበጣ ምድረ በዳህን ይጾም ፕሬዝዳንት ትራምፕን ፕሬዝዳንት ፑቲንን አብ አላስካ ተራኺቦም ዘትዮም ግሪህ ወታደራዊ ዓሚ ሃገሩ ብዝለዓለ ምዕባሉ መደብ ሒዙ ይሰርሕ ከም ዘሎ ገሊጾም ቻይና ብልዕሊ ክልተ ባንክታት ኤውሮጳ ሕብረት ናይ መልሰ ግብሪ እገዳ ወሲና ዝርዝር ዜና سنتباب هاجرنا زعنبب مدرخات زته بزلاقنت كودب نقادين فيستيفال زخاخيرهم غازيتنيا ساميئيل هابت ميكائيل نزدالو صبصب داناي تسفازغي كتقربيا سنة صحف زرق كل طبابات بزبل تيما اب فيستيفال إيرترا 2025 كقرب زقني اب سنة باب زتوكره مصنعتاوي صحفات زانقد سيمينارات كمون وددرات حصير زانتان قطمن سنة باب هاجرنا نخعنبب زدرخ مدرخات زته بقصالنت كودبن ادمعنتو كغمغمن ززخاخر مخانو تحبيروم أبزي مساندو حصير تاريخ سنة صحف إيرتران ترؤو أمختن هنصت هاجرن تراسواسو أب سنة صحف عيو ترجم أب سنة صحف نقفيتان مستمقارن سنة صحف أب قلعن بقلعن سنة صحف فيلمن سنة صحف درامان ترى سنة قوي مصنعتات أمم عبال سنة صحف سلوا محبراوي مرخبيتات أمم عبال سنة صحف قطماوي تحستو درفتات تقرنيان سألو تصرحة سنة صحف عالمنا أقدا سنة بهلا ورشا أمم عبال سنة صحف ترى أفاوي سنة صحف أمم عبال حبرة سبن ترى أفاوي سنة قدمي أب سنة صحف زبلو 14 مصنعتا وراقتي كمون لعلي حدا 100 سنة ببنياتات زساتفة وددرات حصير زانتان قدمن تأنجيدوم أوهادت كوميتة سنة صحف وزارة نجات آدم أبزهابتو حبريتا اتمدب ناشتو سنة ببنياتات أب سنة صحف كهلوام زقبو رديت مستمقارن أدنا أوتن نمعموا كينيو مستمقار بنقفيتا وعينن مرأيون نمترقامون سنة ببنياتات كوتر هنت يونتن عميق ناي مدساس تبقصون نمسنا أب كدتا سنة ببزلو متأسسارن صلوان نمرأي كمون ناي مبهال بايتان مفتار زبل علاماتات كم زتقال الآردي أم سنة صحف زر كل طبابات زبل تيما إنا حيثنا زلنا نسوخا أنتاي كله عين الجرات ناي سنة طباب أب سنة صحف زتكر ويكا أني ترى سنة صحف أبتنكالو الجرات ناي سنة طباب زلو ترى أقول حناسي كلهم سنة طبابينياتنا خاني كاو تبقيسهم أب سنة صحف زلهم أمر رديئتن سفيحو نابتخال سنة طباب وسراحات بعمقة نمسرح زعلميو بأقطعن فيستيفال إيرتراينا وديمنا أبز سمينارات زي 14 ورقة قريب دلو باستفالاليو مكراتن عبيتن سنة طبابويان وممهران وكأني أبتعودي بزح عمتات زسرحو سباتي كل خامس سنة صحف تتأساسري مالتي اتمدب نملوات تمكرو أقداسنت كم زلوز تقصت وزارة نجات وسخا أما سأي بزحنت قانقاطات زنصبارقلو نكخون يسترحلو كم زلو أجنزيبام مصنعتا ورقت كاب زقربو أبزهابو رئيتو تمساسلت مدرخات بحبراوي مردأتا زمزن حبراوي عبيت مفتار أقداس مخانو بمحبار نسنت بب هاجرنا زعم ببزته أب أقات أميتات راي كي تقدبه بزسفحن بزلا أنتن ككايد كمون رؤي دخمت تساطفو زملكتم أكالات كرم تلابيوم ناتي استزنبرة سنة صحفن فيلمن ياتبل نيرا بزيادة تي زتوكور كله كم مصحفتي تراعيمو زسرح نا فيلم زسرح سي انت ايت بدهوتاتو
እንታይ እቲ ጽባቕዮ እንታይ እዩ ቀዳማይ ነገር ምንጪ ኣለካ ማለት ትሕዝቶ ኣለካ ታሪኻዊ ድኾነ ካልእ እውን ድኾነ ትሕዝ ኣለካ ትደራሲ ናይ ፊልም ኣይጭነቕኒ ትሕዝቶስ ኣብ መጽሓፍ ኣሎ ግን ናብ መጽሓፍ ናብ ፊልም ንኽትርዕሞ ግን ኣዝዩ ጥንቃቐ የድልዮ ካብቲ መበቆላዊ ደራሲ ካብቲ መትከሉ ካብቲ ፍልስፍንኡ ካብቲ እምነቱ ከይረሓቕካ ካብቲ እሱ ጽባቐ ግደማዊ ጽባቐን ውሽጣዊ ጽባቐን ከይረሓቕካ ዝስራሓሉ ዓበይቲ ስነ ጥበባውያንን ኣሽቱን ዝራኸብሉ ማኣዲ ስነ ጥበብ ክቕረብ ክካየድ ንዝብል መበገስ ሓሳብ ኢና እቲ ብደገ ዝዓደምናዮ እቲ ንፌስቲቫል ደቁ ኸዛወር ዝመፀ ካብ ሙዚቃን ደርፍን ናይ ደገ ጥራይ ካብ ምብላዕ ምስታይ ካብ ምዝዋር ጥራይ ቁርብ ኮፍ ኢሉ ከዓ ሓንሳብ ዕርፍ ኣቢሉሲ ንሽተይ ሓሳብ ሒዙ እንተኸደ ዓባይ ሓገዝ እያ ኣገዳሲ ዛዕባታት ኣገዳሲ ርእስ ተቐሪቡሎ እዚ ሕጂ ናብቲ ዝግብኦ ሰብ ተራ ብግቡእ በፂሑ ኣብ ፍርያትና ኣብ ንሰርሖ ንዕዓትና ክዕቢ ትሕዝቶ ናይ ስነ ጽሑፋዊ ዕዮታትና ከዓ ከማእዝን ክሕይል ይኽእል እዩ እዚ ትዕላምኡ ብዓብዪ ማለት እዩ ግን እቲ ተሳታፊ ናይ ብሓቂ እቲ ዝምልከቶ ዝሳተፋሎ ተይልካኒ ግን እሱ ይኮነን ሕጂ ርኡይ ድኽመት ኣሎ ናይቲኦም ዝምልከቶም ብቐንዱ ምስታፍ ማለት እዩ እምበር ዕላምኡ ናይ ብሓቂ ነቲ ስነ ጽሑፋዊ ዕዮና ንቕድሚት ንምድፋእን ብቕዓቱ ከዓ ከመይ ኣሎ ገምጊምካስ እንታይ ክግበር ንምርኣይ ዝግበር ዘተ እዩ ዘተ ከዓ ብስነ ጥበባት ኣብ ስነ ጽሑፍ መሰረታዊ መማእዘኒ ካብ ዜና ፌስቲቫል ከይወፃና ባህሊ ንባብ ዘተባብዕ ኣጋጣሚታት ክስስን ከምኡን ኣብ ዋጋ መጽሓፍቲ ዝግበር ዝነበረ ድጎማ ዝቕጽለሉ ኩነታት ክፍጠር ደረስትን ነጋድያንን ፌስቲቫል ተማጺኖም ወኪሌርና ዳንኤል ወልዱ ንዘዳለወ ዜናው ጸብጸብ ያሲን ሳልሕ ባህሊ ንባብ ዘተባብዕ መድረኻት ምርኢትን መሸጣን መጽሓፍቲ ክተባብዕን ብቐጻሊ ክውደብን ጸሓፍትን ነጋድያንን ፌስቲቫል ተላብዮም ንምርኢትን መሸጣን መጽሓፍቲ ኣብ ዝተሓዘ ኣዳራሽ ትሕዝቶኦም ኣቕሪቦም ዝቐነዩ ደረስትን ጸሓፍትን ነሪና ኣብ ዝሃቦ ርእቶ ኣብ ናይ ሎም ዘመን ፌስቲቫል ንኹሉ ክለ ዕድመ ኣብ ግምት ዘእተወ ካብ ናይ ዝሓለፈ ዓመታት ብዙሕ ዘለዎ መጽሓፍቲ ከም ዘቐረበ ሓቢሮም ብጣዕሚ ብዙሕ ነጋዲ ናብዚ መጽኢና ኣሎ ብዙሕ ይበቃ ናይ ኣዝዩ ብጣዕሚ ደስ ዝብል እቲ ካብ ቆልዓ ወዲ ካብ ጀማሪ ናይ ኣዚለ ጀሚርካ ስጋብ ወዲ 9 ዓመት ኣብዚ ይመጽለው ነዚ መጽሓፍቲ ካ ናይ ብሓቂ ብጽቡቕ በቃ ብዕምቆት እዮም ዝርእዎ ሎሚ ዳርጋ ሰብ ንቕሓቱ እንዳበረኸ ስለ ዝኸደ እንታይ መጽሓፍ የድልዮ ሓሲቡ መጽኢ ዝገዝእ ከምዚ ባህውሪ ይኮነን ዝገዝእ ዘሎ ኣንባቢ እንተደኣ ክዓቢ ወይ ከዓ ናይ ንባብ ክሳይ ክዓቢ እንተኾይኑ መጽሓፍቲ ክሓስሩ ኣለዎም ክሓስሩ እንተኾይኖም ቤት ማሕተም ሓደ ነገር ክግበር ክኽእል ኣለዎ ሳልሳይ ገለ ትካላት ነዚ ናይ ምትባዕ ናይ ምንባብ ባህሪ ክፈጥራ ከምዚ ቡክ ፌር ዝበሃል ዝነበረ ከምኡ ክግበር ኣለዎ ብዓመት ሓንቲ ግዜ ቡክ ፌር እንተደኣ ተገይሩ መጽሓፍቲ ኣብኡ መሰረት ስለ ዝሓስር ሽዑ ኣብቲ መሸጣ ዕድል ረክብቲ ገዛይ ማለት እቲ ናይ ምንባብ ወኒ ዘሎ ዜጋታትካ ከንብቡ ክነቕሑ ፍልጠት ክዕቢ እንተደኣ ኮይኑ ድጎማ እውን ክግበረሉ ኢለ ኣነ ዝኣምን ምክንያቱስ እቲ ዘሎ በትሕዝቶ ብቲ ዓቕሚ ሰብ ዘሎን እቲ ብዚ ዘሎን ዝሳነ ይኮነን ዕዳጋ ማለት እዩ በዚ ከዓ ብከምኡ ጌርና መንባባይ ዝያዳ ክንብብ ከም ዘለዎ ክንገብሮ ተስፋ ገብር ኣብ ዋጋ ዝረአ ክብሪ ንምፍዋስ ኣብ ዝሓለፈ ዓመታት ተኣታቲ ዝተቋረፀ ኣብ ዋጋ መጽሓፍቲ ዝግበር ዝነበረ ድጎማ ዳግመ ግምት ክግበረሉ ዝሓተቱቶም ወሃብቲ ርእቶ ምርኢትን መሸጣን መጽሓፍቲ ውፅኢታውነቱ ተገምጊሙ ኣጋጣሚታት ከይተጸበኻ ብቐጻሊ ዝካየደሉ ኣገባብ ክወሓስ ተማሕፂኖም ድጎማ እንተዝህሉ ነይሩ ከምቲ ናይ ቅድሚ ሕጂ ቡክ ፌር ዝነበሮ ገለ ፐርሰንት ነዚ ዝድጉም ነይሩ ተተኸውን ሰብ ተጠቃሚ ምኾነ ነይሩ ግን ከምዚ ዘለዎ ኸማን ብጣዕሚ እዚ ዘለናዮ ጂቱ ድበሃል ቦታ ከምዚ ንሪኦ ዘለና የዕለቕሊቑ እዩ ዝውዕል እቲ ሰብ ክሳብ ክንደይ ኣብ መጽሓፍቲ ዘለዎ ኣረኣእያ ዘጉልሕ እዩ ማለት እዩ ኣብዚ ዓመት እዚ ከዓ ልዕሊ 40-50 ዝኾነ ሓደሽ መጽሓፍቲ ፈርዩሎ ብዙሓት ጸሓፍቲ ይፈርዩ ኣለዉ ታሪኽና ዘይተሰነደ ንብል ነርና ሕጂ ግን ተሰኒዱ ኣሎ ይስነድ ኣሎ ኩሉ ይድጽሕፍ ደሎ
كبارات عيقبو بتعم صبغ يزلو نساتهم وسيخهم بهل نباب المسرات تمهروا بدرجهم أب عمد كم ببوز قبو مصحفتي كوسنن كقربن ترايزي كونا أتب مكتتال كقبورلو بمزخار درستن صحفتنون أب كندي أب لبولدن سنن لبونان ترايزة تكرو نتاريخن كبرتاتن حبرتسب بزقباء زده سسن زبربر المصحفتي كبركتو تلابيهم أنا هان دحراهم وهم ببون كجزء رينا هان تبابا علنا مالتي كالا عن صحف كالا نقربون أنا بوزح أرستاتي أبرسيك مسألة غني مالتي تهزب زدلو عينة أرستاتي عينة مصحف تدلسي كابز فلي دبلس كالا أرستات كصحف كم زلنسي بوزح أرستات أبرسيك مسألة غني مالتي استسب كصحف علوه عب دلو تنهزب يتأكم يزبلو مالتي على كل خان من أسيز تأكم نجار زبرنايو كصحف علوه كدالو لوه أتمنى أسيك أني كنبب علوه زبنا حفشوا بتاريخ استمركوسي قم نغير استمركوسي أنبابا ينببيو تاريخنا حزب إريتراي زيادة أو صغيطو خنبب كم زلوا يزرع نتخلينا يتمرتاو حزل زخنا صبوتو يو زناي تاريخنا جين بزيادة ندحر عم بيبنا تراينا زيادة خنصحف ويكا خنفلط المبالي ناقاديان بقدوم لو ما عمت عينة بزحن زلو مصحفتي كم زغرب بمقلات باهل نبابن مبراخ نقحت حبرة سبز أبن تاريخ نامن سياد زسقاقرن مدرخات كتابع تسويعهم نايل الزمن فليد بلي سلامتا فليد بلي لك خلقو بزح مصحفتي بزح فلطتن بزح حزبن كم زلو يردعك أنا كم منستر مكلغالي مزيد بتعم جن تدنيق بكل مداياتها عبد ما صحفت مخا قدفه سلامتاي انت عينس عقور حيل خمزلنا بريه لي مالتي سلامتاي قد محجي نيرندي نايل زمان جن فلي زباله فلي عدنق نجر تحستو عدنق نجر كل زرخبكم صحفت زي عدنق نجر تراي صحفت له قصالها انت كم دلي اب اكسبو ترا ديكونها مش كم ذكال غزيها كالم ساعتي لو معاتي ابو خنا معاتي قلعت كم يقولوا زخلوا نعم كان حنقولهم كزيارة كمعبولهم زخل تزجورس بلد سنيرو بلانا بر مسحبتي بتعم صبو فصلوه إيش تاريخ إيرترا كوت كبر برالو اتولدن دحلك حزو خوينو كبر برالو كوت علو بحالتي أنا إذا حجوت إذا لون قليل هيكونن جن عبتسرت نايقد لا أتخاخ أني اتولدسي كم يجرو حزو خمز اللو إذا هجرس بخمي متيا أنت هيك قال سحلي فتستقعد علي إذن ده أتحابيه إيرترا من مخانا أب علم أي تقلت إني مالك عقر حيل لنا عقر فلت أسلز لنا أب علم كنقلت إني حركوينا بخمس من قدت رأيك قلت زلوا إيزي حاجة علم كري أخلو إيرترا من مخانا فليت ولا مالك تزنيش تولدون إيرترا من مخانا فليت ولا بزت رأي زي كونه بستفعل لي سرحات إيرترا أب علم تفليت عندي عدلا إذا أنت حبيز لازم بري حجة تجاهد له موسو حجي خا كابزن لعل قهاد الله بحالتي انا أبادرش مرئيتن مشطان مصحفت فستيفال إيرترا 2025 13 دق أنسيو بزركبوم 141 قدايمن حدثتن درستن صحفتن زتسناده ባህላዊ ጥዕናዊ ትምህርታዊ ውልቃዊ ዝኽሪ ታሪኻዊ ስነ ልበናውን ካልእ እንትሕዝቶታት ዘለዎን ብዝተፈላለየ ቋንቋታት ዝተጻሕፈን መጽሓፍቲ ከም ዘቕረበ ኣዋሃቲ ሓቢሮም በ9 ነሓሰ ዝተኸፍተ ፌስቲቫል ኤርትራ 2025 ጽባሕ ሰንበት 17 ነሓሰ ብዝካየድ መዛዘም ጽምብል ከዕፀዩ ሚኒስትር ሕርሻ ምስ ናይ ስራሕ መሻርክቲ ብቐንዱ ድማ ምስ ሓይልታት ምክልኻልን ሃገራውያን ኩባንያታትን ብምትሕብባር ኣብ ጋድም ሓልብ ቋሚ ማእከል ቁፅፅር ኣንበጣ ምድረ በዳ ሃኒፆም ካብ ህዝባዊ ርክባት ናይቲ ሚኒስትሪ ዝበፅሓና ትሕዝቶ ብመልክዕ ፀብፃብ ተዳልዩሎ እልልታ ሃብተማርያም ከተቕርበ እያ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ኣፍ ዓመት ብኣድላይነት ማእከላይ ቤት ፅሕፈት ሚኒስትር ሕርሻ ኣብ ምምሕዳር ከባቢ ጋድም ሓሊብ ክህነፅ ዝፀንሐ ቀዋዊ ማእከል ቁፅፅር ኣንበጣ ምድረ በዳ ተዛዚሙ ማእከል ቁፅፅር ኣንበጣ ምድረ በዳ ጋድም ሓሊብ ካብ ከተማ ኣፍ ዓመት ኣስታት 60 ኪሎ ሜትር ንሸነኽ ምብራቕ ርሒቑ ዝርከብ ኮይኑ ኣብ ምዝዛም 2024 ዝጀመረ መስርሕ ህንፀቱ ኣብ ውሽጢ 7 ኣዋርሕ ከም እተዛዘመ ሓላፊ ምምሕዳርን ፋይናንስን ሚኒስትር ሕርሻ ኣቶ ኤፍሬም ክፍሉ ሓቢሮም በአጠቃላይ ክንሪኦ ከለና ምብራቃዊ ጎላጎል ናይ ሃገርና ዳርጋ ኩሉ መፅፈይን መራብሕን ኣንበጣ ምድረ በዳ ኢና ንብሎ ካብኡ ናብኡ ግን ትዝፀዓቐ መፅፈይን መራብሕን ኣንበጣ ምድረ በዳ ኣብ ምብራቃዊ ጎላጎል ኣበዩ እንተተባሂሉ
ንባዕሉ ጎላጎል ናይ ኣፍዓበት ናይ ሽዕብ ናይ ቆረራ ኩነኦ እንደኸይድ ኣሎ እቲ ዝፀዓቐ ኣንበጣ ዝርከበሉ ከባቢ ንሱ እዩ ስለዚ ኣብቲ ዝፀዓቐ ዝርግሐ ዘለዎን ብፀዓቕ ዝርከበሉ ቦታን ማእከል ስለ ዝኾነት ጋዲም ሓሊብ ንዝኾነ ይኹን ኩለላ ኹን ወፍር ኣንበጣ ኹን ብዝሰለጠ ብዓድ መዓነት ተሰርሓሉ ቦታ ተፀኒዑ ኣብ ጋዲም ሓሊብ ሓደ ቀዋም ማእከል መከታተል ኣንበጣ ንኽህሉ ብመፅናዕቲ ዝተገብረን ዝተወሰነን እዩ ማለት እዩ። ኣብዓተ ወርሒ ኣብ ዘይመልእ ግዜ ብኣዝዩ ቁልጡፍ ፅፉፍ ኣሰራርሓ ከም ዝውዳእ ተገይሩ ማለት እዩ። መስርሕ ህንፀት እቲ ማእከል ብቐንዱ ብኣባላት ሓይልታት ምክልኻል ኤርትራ ዝተዓመን ኮይኑ ኩባንያ ህንፀት ሰገን ፕሮጀክታት ዓዲ ሃለው ቁፅሪ 2 3 ከምኡውን ህንፃ ቤት ፅሕፈት ጠቕላላ ስታፍ ሚኒስትሪ ምክልኻል ኣብ መስርሕ ንድፊ ክትትልን ምፅፋፍን ንጡፋት ተሳተፍቲ መንባሮም ኣቶ ኤፍሬም ኣብሪሁም ነበርትን ኣመሓደርትን ንእዞባ ኣፍዓበት ብፍላይ ድማ ነበርቲ ምምሕዳር ከባቢ ጋደም ሓሊብ እዚ ተሰሪሑ ዘሎ ህንፃ ነቲ ቅድሚ ሕጂ ኣብ ምክልኻልን ምቁፅፃርን ወራር ኣንበጣ ዝካየድ ዝነበረ ሓያል ፃዕርን ብድሆታትን ንዝነበሮም መስርሕን ከም ዘቃለሎ ገሊፆም ኣብ መስርሕ ህንፀት ማእከል ካብ ዝተሳተፉ ኣዘዝትን ኣባላትን ኣብቲ ስራሕ ልዑል ኣበርክቶ ዝገበረት ኣሃዱ ሓይልታት ምክልኻል ብወገኖም እቲ ስራሕ ዋላ እኳ በዳህ እንተነበረ ኣብ መወዳእታ ብዓወት ክዛዘም ምኽኣሉ ከም ዝሕበኖም ገሊፆም ብኣጋጣሚ ምዝዛም ህንፀት ማእከል ብሓሙስ 14 ነሓሰ ኣብ ከተማ ኣፍዓበት ናይ ምዝንጋዕ መደብ ተኻይዱ ኣባላት ግደፍ ጨንፈር ሲቪል ሰራሕተኛታት መንግስትን ሰራሕተኛታት ቤት ጽሕፈት ዝዋደቡን ዘዋጽእዎ ልዕሊ 280,000 ናቕፋ ብ14 ነሓሰ ን34 ጽጉማት ስድራ ስዋኣት ተዓዲሉ ኣብ ወንበር ኮሚቴ ደገፍን ስድራ ስዋኣት መምህር ሙሴ ተኽላ ኣብ ዘስምዖ ቃል ንስድራ ስዋኣት ንምሕጋዝ ካብ 2023 ቀዳማይ ዕማም ገይሮም ክሰርሑ ከም ጀመሩ ብምግላጽ እዚ ሕጂ ዝግበር ዘሎ ደገፍ መቐጸልታ ከም ዝኾነ ሓቢሩ ኣብ 2023 ኣስታት 81,000 ናቕፋ ኣብ 2024 ድማ 163,000 ናቕፋ ተዋጽኡ ብተመሳሳሊ መንገዲ ከም ተመቃርሕ ብምጥቃስ እቲ ሎሚ ዓመት ተዋጽአ 283,000 ናቕፋ ኣብ ገጠር ንዝርከባ 22 ጽጉማት ስድራ ስዋኣት ካብ 6 ክሳብ 10 ጠለበጊዕ ክዕደእ ከሎ 12 ስድራ ስዋኣት ድማ 3 እግረን ዓረብያ ከም ተዓደላ ገሊጹ ኣብ መወዳእታ ኣመሓዳሪ ዞባ መንደፈራን ኣብ ወንበር ህግደፍ ጨንፈር ሲቪል ሰራሕተኛታት መንግስትን ኣቶ እስኪያስ ውህበት እቲ ደገፍ ኣብ መምሕያሽ መናብሮ ናይቶም ወገናት ዘይናዓቅ ኣበርክቶ ከም ዘለዎ ብምግላጽ መምሕዳር ዞባ ብዝሓየለ ከም ዝድፈአሉ ኣረጋጊጹ ኣብ ዞባ ስርጅቃ ብ14-15 ነሓሰ ኣብ ደቕሰብ ዛግር ወኪ ጎሪታትን ገረምን ዝሃረመ በረድ ዝተሓወሶ ዝናብ ኣብ ዘራእቲ ጉድኣት ኣውሪዱ ኣብቲ ንሓደ ሰዓት ዝቐጸለ ዝናብ ኣብ 5 ዓድታት ዕፉን ድንሽ ባልዶንጓ ዓይኒ ዓተር ስገምን ስርናይን ተዘሪእዎ ዝነበረ ኣብ ወኪ 361 ሄክታር ኣብ ዛግር 313 ሄክታር ኣብ ደቕሰብ 9 ሄክታር ኣብ ጉርቲት 7 ሄክታር ኣብ ገረሚ ድማ 100 ሄክታር በጠቅላላ 871 ሄክታር ሃስያ ወሪድዎም ኣመሓዳሩ ዞባ ስርጅቃ ኣቶ ክፍለ ማርያም ገብረ መስቀል ኣብ ዝሃቦ ሓበሬታ ኣብ ዘራእቲ ወሪድ ዘሎ ጉድኣት ከቢድ ምዃኑ ብምጥቃስ ሓረስቶት ተስፋ ከይቆረጹ ዳግማይ ክዘርኡ ኣተሓሳሲቡ ዘራእቶም ኣብ ጽቡቕ መንባሩ ዝጠቐሱ ሓረስቶት በቲ ወሪድ ዘሎ ሃስያ ከይተሰናበዱ ዳግማይ ኣብ ዘካየድዎ ጻዕሪ ደገፍ ዝምልከቶም ኣካላት ከይፍለዮም ኣዘኻኺሮም ዝስዕብ ዜና ሃገራት ወጻኢ እዩ ኣብ ዜናታት ወጻኢ ፕሬዝዳንት ኣሜሪካ ዶናልድ ትራምፕን ፕሬዝዳንት ሩስያ ቭላድሚር ፑቲንን ትማሊ 15 ነሓሰ ኣብ ኣላስካ ኣብ ዘካየድዎ ታሪኻዊ ተባሂሉ ዝተጠቕሰ ርክብ ኣብ ጉዳይ ኩናት ዩክሬንን ምምዕባል ክልተኣዊ ዝምድናታትን ተዘራሪቦም ኣብቲ ኣስታት 3 ሰዓታት ዝወሰደ ርክብ ኩናት ዩክሬን ብሰላም ንምዕራፍ ዘኽእል ስምምዕ እኳ እንተዘይተበጽሐ እቲ ዝርብ ሃናጺ መንባሩ ግን ክልቲኦም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ ፍሊጦም ፕሬዝዳንት ትራምፕ ሩስያ እቲ ኩናት ብዘተ
كعرف كمتدلي بمتقاس بريزيدنت يوكرين فولوديمير زيلنسكي نسلام زلو دلونت كرغاغت صويعو اذا خمزين كله بريزيدنت ترامب مس مرحتي هاجرات اوروبان بريزيدنت يوكرين ناي تليفون زرب دحر مكيادو بريزيدنت زيلنسكي زمت 18 حسا اب امريكا مس بريزيدنت ترامب كزرارب مخانو قليصم بريزيدنت بوتين بوغانو كينات يوكرين بزته كعرف نزلو دليتن ጸጥታዊ ስጋትን ሃገሩን በመጥቃስ ምስ ፕሬዝዳንት ትራምፕ ዘካይዶ ዝርብ እወታው መንባር ገሊጾም እቲ ኩናት ሰላማዊ ፍታሕ ክረክብ እንተኾይኑ ቀንድ ጠንቁ ክንጸር ከም ዘለዎ ዝተቐሰ ፕሬዝዳንት ፑቲን ሃገራት ኤውሮጳን ዩክሬንን ነዚ ተጀሚሩ ዘሎ ዲፕሎማሲያዊ ተበግዞ ከዕንቅፍኦ ተማሕጺኑ ፕሬዝዳንት ፑቲን እቲ ርክብ ኣብ ጉዳይ ኩናት ዩክሬን ጥራይ ዘይኮነ ኣብ ዝምድና ኣሜሪካን ሩስያን ውን ዘተኮረ መንባር ብምግላጽ ጽላታት ቴክኖሎጂን ጠፈርን ኣብ ዝርከቦም መድያት ብሓባር ምስራሕ ኣብ ዘኽእል መድያት ከም ተዘራረቡ አረዲዮ ፕሬዝዳንት ትራምፕን ፕሬዝዳንት ፑቲንን ኣብ ቀርባ ጊዜ ካልኣይ ርክብ ከካይዱ ምዃኖምን ኣሚተማለው ኣብዚ ትማሊ ዝተኻይደ ርክብ ሚኒስተራት ጉዳያት ወጻኢ ዝርከቦም ላዕለዎት ስልጣን ሩስያን ኣሜሪካን ከም ተሳተፉ ተገሊጹሎም ፕሬዝዳንት ትራምፕ ፕሬዝዳንት ፑቲንን ናይ ገጽ ንገጽ ዝርብ ከካይዱ ድሕሪ 2021 ንፈለማ እዩ كبرات تخاطلتي حفشاو زينان مززام أرست خندقم سنتباب هاجرنا زعم بمدرخة زته بزلاقنة كودب نقالين فستيبال زخا خيرا بعد النباب زتباب عقاد عميتات كسسن درستن نقالين فستيبال إيرترا 2025 تسوي عام ሚኒስትር ሕርሻ ኣብ ጋድም ሓሊብ ቀዋሚ ማእከል ቁጥጥር አንበጣ ምድረ በዳ ሃኒጾም ፕሬዝዳንት ትራምፕን ፕሬዝዳንት ፑቲንን ኣብ አላስካ ተራኺቦም ዘትዮም መንግስት ግሪክ ወታደራዊ ዓሚ ሃገሩ ብዝዓለን ምምዕባሉ መደብ ሒዙ ይሰርሕ ከም ዘሎ ገሊጹ ቻይና ኣብ ልዕሊ ክልተ ባንክታት ኤውሮጳ ሕብረት ናይ መልሰ ግብሪ እገዳ ወሲና ክቡራት ተኸታተልቲ ሓፈሻዊ ናይ ሰዓት ዜና ኣዝፍጸም